ሰላም ኣሕዋት፣ ሎማዓንቲ ኸኣ ብኻልእ መደብ መጺአኩም ኣለኹ። ናይ ሎማዓንቲ መደብና ኸኣ ከመይ ጌርና ባዕልና ትሪፕ ኪሎ ሜተር ናይ መኪናና ንድምስሶ እዩ ዝብል። ትሪፕ ኪሎ ሜተር ማለት ናይ መዓልታዊ ኪሎ ሜተር ማለት እዩ። እዚ ትሪፕ ኪሎ ሜተር ጥቕሙ ኸኣ ስጋብ ክንደይ ኪሎ ሜተር መኪናና ምስ ዘወርና ኢና ክንደይ ነዳዲ ከም ትውድኣልና ዘላ ዘርእየና እዩ። ካልእ ጥቕሙ እውን መኪናና ምስ ነካርያ፣ ከምኡ እውን መኪናና ካልእ ሰብ ክጥቀመላ ምስ ንህቦ፣ እቲ መኪናና ዘካረናዮ ሰብ ወይ እቲ ክጥቀመላ መኪናና ዝሃብናዮ ብልክዕ ክንደይ ኪሎ ሜተር እታ መኪናና ተጠቂሙላ ክንፈልጠሉ ምስ ንደሊ፣ በቲያ ትሪፕ ኪሎ ሜተር ጌርና ክንፈልጦ ንኽእል ኢና ማለት እዩ። ሕጂ እቲ ትሪፕ ኪሎ ሜተር ከምኡ እውን ከመይ ጌርና ከም ድምስሶ ከርእየኩም እየ። እዚ ንሪኦ ዘለና ሕጂ እዚ እቲ ትሪፕ ኪሎ ሜተር እዩ። እዚ 452.3 ተጻሒፉ ዘሎ እዚ እቲ ትሪፕ ኪሎ ሜተር እዩ ማለት እዩ። ትሪፕ ኪሎ ሜተር ምዃኑ ኸኣ ከመይ ጌርና ንፈልጦ ዝብል ሕቶ ኸኣ ኣብ ጎኑ ኩሉ ግዜ ጽሑፍ ኣለዎ፣ ትሪፕ ኪሎ ሜተር ጽሑፍ ዘለዎ ማለት እዩ። ነዚ ትሪፕ ኪሎ ሜተር ክንድምስሶ ምስ ደሊ ኸኣ ነዚኣ 0.0 ሰት ተጻሒፋታ ዘላ ብምጥዋቕ ጠዊቕና ስቕ ንብል ስጋብ ድምሰስ ማለት እዩ። ስጋብ 0 ትኸውን እታ ትሪፕ ኪሎ ሜተር ማለት እዩ። ነጥውቓ ሕጂ 0 ኮይና ኣላ ማለት እዩ። ሕጂ ሓደ ኢልና ክንብገስ ንኽእል ኢና። ሓደ እያ ትቆጽር ማለት እዩ። ካብ ዝዘወርናያ ሓደ ኢላ ትቆጽር ማለት እዩ። በዚ መጠን ከኣ ነቲ ከነካርዮ ዝደልና ዘለና ሰብ ወይ ክጥቀመላ ደልዩ ዘሎ ሰብ መኪናና ምስ ንህቦ ኣብ 0 ጌርና ክንህቦ ዝሓሸ እዩ ማለት እዩ። ከምኡ እውን ኣብቲ ነዳዲ ዝመላእናላ፣ ካልእ ማልእ ዝኾነ ይኹን ክንብገስ ከለና ካብቲ ሓደ ኢልና ክንብገስ ከለና ኣብ 0 ተግበርናዮ ተመራጺ ማለት እዩ። ብኡ መጠን ክንፈልጥ ንኽእል ኢና መኪናና ስጋብ ክንደይ ነዳዲ ትውድኣልና ኣላ ክንፈልጦ ንኽእል ማለት እዩ። ኩሉ መካይን ሓደ ዓይነት መካይን ኣይኮናን። ኩለን መካይን ነናተን መሳርሒታት ኣለወን። እዚኣ መኪና እዚኣ ሕጂ ከርእየኩም ጸናሕኩ ስያት ኢምቢዛ እያ። ነዚኣ ስያት ኢምቢዛ ድማ ሰላኻ ስኮዳ ፋቢያ፣ ቮልክስዋገን ፖሎ ኣለዋኹም። እዚአን ቮልክስዋገን ፖሎ፣ ስያት ኢምቢዛ፣ ስኮዳ ፋቢያ ዘለኩም በዚ ሕጂ ከርእየኩም ጸናሕኩ ተወኪስኩም ነዚ ትሪፕ ኪሎ ሜተር ርሰት ወይ ከዓ ክድምስሶ ትኽእሉ ኢኹም። እቲኦም ካልእ መኪና ዘለኩም ከዓ ኣብ ኮመንት ጸሓፉለይ፣ በታ ዘላትና ዓቕሚ ከዓ ከቕርበልኩም ክፍትን እየ።